ዕዙዝ ሰላምታና ይብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ 4 ሓምለ ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ፕሬዚደንት ኢሳያስ ምስ ወራሲ ዓራት ኣቡዳቢ ሰፊሕ ምይይጥ ኣካይዱ። ልኡኽ ኤርትራ ኣብ መበል 31 ጉባኤ መራሕቲ ሕብረት ኣፍሪቃ ተሳቲፉ። ኣብ መስመር ኣስመራ ባጽዕ ንተራኢነት ተሽከርከርቲ ዝሕግዝ መረጼና ተተኺሉ። ኣባላት ኔቶ ንምክልኻል ክኸፍልኦ ዝግበአን መጠን ገንዘብ ክኸፍላ ኣሜሪካ ደጊማ ጸዊዓ። ኣብ ኢንዶኔዥያ ብዘጋጠመ ምጥሓል ጀልባ 29 ሰባት ሞይቶም። ኣብ መንጎ ኣሜሪካን ኢራንን ዝተፈጥረ ምፍሕፋሕ እናገደደ ይመጽእ ከም ዘሎ ተገሊጹ። ፕሬዚደንት ኢሳያስ ኣፈወርቂ ኣብ ሕቡራት ኢማራት ዓረብ ኣብ ዝገብሮ ዘሎ ናይ ስራሕ ዑደት ትማሊ 3 ሓምለ ምስ ወራሲ ዓራት ኣቡዳቢ ሼክ ሓመድ ቢን ዛይድ ኣልናህያን ተራኺቡ ሰፊሕ ምይይጥ ኣካይዱ። ኣብቲ ምክትል ቀዳማይ ሚኒስተርን ሚኒስተር ፕሬዚደንታዊ ጉዳያትን ሼክ መንሱር ቢን ዛይድ ኣልናህያን እውን ዝተሳተፎ ርክብ፣ ክልቲኦም ወገናት ምዕባለ ዝምድና ክልቲአን ሃገራት በጺሕዎ ብዘሎ ደረጃ ዕግበቶም ብምግላጽ፣ ክልቲኣዊ ናይ ምትሕብባር መደባት ንምድንፋዕ ኣብ ምርድዳእ በጺሖም። ኣብ ምዕባይ ቁጠባዊ ወፍሪ፣ ምምዕባል ትሕተ ቅርጺ ኣብ ኩሉ ጽላታት፣ ብቐንዱ ኣብ ሕርሻን ምስናዕን ካልእን ጽኑዕ ባይታ ንትግባረ መደባት ከንጽፉ ድሕሪ ምስምማዕ ድማ፣ ኣብ ትምህርትን ጥዕናን ተጀሚሩ ዘሎ ምትሕብባር ክብ ንምባል ተረዳዲኦም። ፕሬዚደንት ኢሳያስ ኣፈወርቅን ሼክ ሓመድ ቢን ዛይድ ኣልናህያን ኣብ ርክቦም ንክልቲአን ሃገራት ኣብ ዘገድስ ኣህጉራውን ዞባውን ጉዳያት ምዕባለታቱን ርእይቶታትን ሓሳባትን ተለዋዊጦም። ፕሬዚደንት ኢሳያስ ብ2 ሓምለ እዩ ናብ ሕቡራት ኢማራት ዓረብ ገይሹ። ብቀዋሚ ወኪል ኤርትራ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣምባሳደር ኣርኣያ ደስታ ዝተመርሐ ልኡኽ ኤርትራ ብ1ን 2ን ሓምለ ኣብ ንዋክሾት ርእሰ ከተማ ሞሪታንያ ኣብ ዝተኻየደ መበል 31 ስሩዕ ጉባኤ መራሕቲ ሕብረት ኣፍሪቃ ተሳቲፉ። ኣብዚ ምዕዋት ኣብ ቃልሲ ኣንጻር ብልሽውና ንዘላቒ ምስግጋር ኣፍሪቃ ኣብ ትሕቲ ዝብል ቴማ ብኣቦ መንበርነት ፕሬዚደንት ሩዋንዳን እዋናዊ ኣቦ መንበር ሕብረት ኣፍሪቃን ፖል ካጋመ ዝተመርሐ ጉባኤ ንቁጠባ ሃገራት ኣፍሪቃ ዝረመሰ ብልሽውና ንምጥፋእ ብደረጃ ነፍሲ ወከፍ ሃገርን ኣፍሪቃን ሕጋውን ትካላውን ዓቕሚ ንምሕያል ክውሰዱ ዘለዎም ስጉምትታት ተነጺሮም። ጉባኤ ብተወሳኺ ገስጋስ ተሃድሶ ናይቲ ሕብረት ገምጊሙን ነቲ መስርሕ ንምቕልጣፍ ከምኡውን ኩነታት ሰላምን ጸጥታን ኣፍሪቃ ንምምሕያሽ ዝሕግዝ ውሳነታት ድሕሪ ምሕላፍ ኣባላት ኣርባዕተ ኣካላት ሕብረት ኣፍሪቃ ሓርዩን ናይ 2019 ባጀት ኣጽዲቑን። ኣብ መንጎ ኤርትራን ኢትዮጵያን ዝጸንሐ ግጭት ብሕጋውን ሰላማውን መንገዲ ንምፍታሕ ብክልቲአን ሃገራት ንዝተወስደ ስጉምትታት ድማ ሞጊሱ። ሕብረት ኣፍሪቃ ሓደ ካብ ኣውሓስትን ስምምዕ ኣልጀርስ ክንሱ ንዝሓለፈ 16 ዓመታት ግቡእ ሓላፍነቱ ብዘይምትግባሩ ክውቀስ ጸኒሑ እዩ። ብዘይካዚ ኤርትራ ንኣባልነት ባይቶ ሰብኣዊ መሰላት ውድብ ሕቡራት ሃገራት ንዘቕረበቶ ሕቶ ኣጽዲቑን ደገፉ ገሊጹን። ልኡኽ ኤርትራ ብተወሳኺ ነቲ ጉባኤ ንምድላው ካብ 25 ክሳብ 27 ሰነ ብደረጃ ቀወምቲ ወከልቲ፣ ካብ 28 ክሳብ 30 ሰነ ድማ ብደረጃ ሚኒስተራት ኣብ ዝተኻየደ ኣኼባታት ብምስታፍ ኣብ ዝተፈላለየ ጉዳያት ኣብ ዝተተግበረ ዘተ ንመርገጺን ኣረኣእያን ኤርትራ ዝገልጽ መደረታት ኣስሚዑ። ጎኒ ጎኒ እቲ ኣኼባ ልኡኽ ኤርትራ ኣብ ምድንፋዕ ክልቲኣዊ ርክባት ዘተኮረ ዘተ ምስ ወከልቲ ዝተፈላለያ ሃገራት ኣካይዱን ኣብ ሓባራዊ ጉዳያት ተመያየጡን። ከም ኣካል ናይቲ ሓደጋታት ተሽከርከርቲ ንምግታእ ዝካየድ ዘሎ ጻዕሪ ኣብ መስመር ኣስመራ ባጽዕ ንተራኣይነት ተሽከርከርቲ ዝሕግዝ መረጼና ተተኺሉ። ጋዜጠኛ ሃብቶም ፍረዝጊ ዘዳለዎ ዜናዊ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ብምትሕብባር ማሕበር ድሕነት ትራፊክ ጽርግያ ኤርትራን ኩባንያ ቶታል ኤርትራን ኣብ መስመር ኣስመራ ባጽዕ ንተራኣይነት ተሽከርከርቲ ዝሕግዝ መረጼናት ኣብ ቀንዲ ኮርባታት ተተኺሉ። ትማሊ 3 ሓምለ ኣብ ከተማ ጊንዳዕ ኣብ ዝተገብረ ናይ ምምራቕ ስነ ስርዓት ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዘስምዖ ቃል፣ ምርግጋጽ ድሕነት ተጠቀምቲ ጽርግያ ውሁድ ጻዕሪ ዝሓትት ዕማም ምዃኑ ጠቒሱ፣ ኩባንያ ቶታል ኣብ ድሕነትን ካልእ ንኮምን ኣከባብን ዘገድስ ስራሓትን ንዘርእዮ ዘሎ ተገዳስነት ሞጊሱ። ኣካያዲ ስራሕ ኩባንያ ቶታል ኣብ ኤርትራ ሚስተር ኣጄ ኳኩ ብወገኑ፣ ኩባንያኦም ጎኒ ጎኒ እቲ ንግዳዊ ንጥፈታቱ ኣብ ድሕነት ትራፊክን ኣከባብን ከምኡውን ጽላታት ጥዕና፣ ትምህርትን ውሕስነት ጸዓትን ዘላቒ ምዕባለ ንምርግጋጽ ቀጻልነት ዘለዎ ፕሮጀክትታት ብምስራዕ ከም ዝነጥፍ ጠቒሱ፣ እዚ ምስ ዝተፈላለያ ትካላት መንግስቲ ተወሃሂዱ ዘሰላስሎ ፕሮጀክት ድማ ኣካል ናቱ ከም ዝኾነ ኣብሪሆም። ኣቦ ወንበር ማሕበር ድሕነት ትራፊክ ጽርግያ ኤርትራ ኣቶ እስቲፋኖስ ሃብተማርያም ብግዲኡ፣ እቲ ተተኺሉ ዘሎ 51 መረጼናት ሓደጋታት ኣብ ምንካይን ድሕነት ተጠቀምቲ ጽርግያ ኣብ ምውሓስን ሓጋዚ ምዃኑ ኣረዲኡ። ኣብ ኩባንያ ቶታል ኤርትራ ኣካያዲት ስራሕ ክፍሊ ድሕነትን ፕሮጀክትታት ዘላቒ ምዕባለን ወይዘሮ ለተብርሃን ግደ ንኤሪና ኣብ ዝሃበቶ ሓበሬታ፣ እቲ ተተኺሉ ዘሎ መረጼናት ንተረኣይነት ተሽከርከርቲ ኣብ ኣሸገርቲ ኩርባታት ብምሕጋዝ ቅድመ ጥንቃቐ ንምግባር ዘለዎ ተራ ርዱእ ስለ ዝኾነ ብመጽናዕቲ ከም እተተኽለ ገሊጻ። እዚ ናይ ምትካል መረጼን ካብ ኣስመራ ባጽዕ ደሎ ጽርግያታት ተተኺሉ ደሎ ቅድሚ ሕጂ እውን ተተኺሉ ነይሩ። እቲ ዝተተኸለ ግን ኣብቲ ከም ዝነበረ መስበርቲ ገለ ኣጋጢሞ ነይሩ። እዚ ኸኣ ኣብ 2014 ቶታል ምስ ክኢላታት ተደጊፉ ካብ ኣስመራ ባጽዕ ደሎ መጽናዕቲ ተኻይዱ ነይሩ። ንሓደጋ ከቃልዖም ዝብሉ ከኣኒ ሓደ ካብኡ መረጼናት ብምስባረን ነቲ ሓደጋ ቃልዕ ክኸውን ተኽእሎታት ስለ ዘሎ ካብ ምባል ሓደ ካብዚ ተበጊሱ በዚ ፕሮጀክት ናብ ሕብረተሰብ ከመሓላልፎ ዝደሊ እንድሕር ኮይነ ግን እቲ ሕብረተሰብ እዩ ነዚኤን መረጼናት እዚኤን ከይስበራ ከይባላሸዋ ክሕልወን ዘለዎ። ስለዚ በዚ ኣጋጣሚ እዚ ኩሉ እቲ ከባቢ ብፍሉይ ሓላፍነት ተሰኪሙ ኣብ ነዚኤን ኣብ ምዕቃብን ኣብ ምሕላውን ክተሓባበር መልእኽቲ ከመሓላልፍ ይደሊ። እቲ መረጼናት ኣብ ምንቅስቓሳቶም ሓጋዚ ኮይኑ ከም ዝረኸብዎ ዝሓበሩ መራሕቲ ተሽከርከርቲ፣ ካብቲ ኣቐዲሙ ተተኺሉ ዝነበረ ብቤትሮ ዝተሰርሐ መረጼናት ብልጫ ከም ዘለዎ ብምግላጽ፣ ንቐጻልነት ኣገልግሎቱ ነበርቲ ናይቲ ከባቢ ኣብ ምዕቃቡ ግቡእ ተርኦም ክጻወቱ ተማሕጺኖም። ጽቡቕ ኣገዳስነት ኣለዎ። ቅድሚ ሕጂ ከማን ኣባላሾም ሰይሮመን ብዙሕ ኢና ጉሂና ነርና። በዚአን ብዙሕ ንሕገዝ ነርና። ንሕናስ ብቅድሜና ኹን ብድሕሬና ሓደጋ ኹን ሰርቀና ኹን ኩሉ በዚአን ንሕልወን ነርና። እዚአን ዝተበላሸዋ ግን ብዙሕ ጉሂና ኢና። ቆልዓ ዓቕሞም ኮፍ ኢልኩም ስለ እዚአን ኣዕርይወን ትብሉና መዕሪና ነርና። ምኽንያቱ እዚ ኣገዳሲ እዩ። ኣርሒቅካ ስለ ትርኢ ተቆጻጺርካ ኢኻ ትኸይድ። ብጣዕሚ ኣገደስቲ እየን። ጥቕሚ ክንደይ ከም ዘለወን ፈሊጦም ከኣ ቆልዑ ከኣ ክጥንቀቑለን ብዘሎ ሰብ ናይ ብሓቂ ክከታተል ኣለዎ። እወ። እዚ ኣብ መስመር ኣስመራ ባጽዕ ተተኺሉ ዘሎ ንተረኣይነት ተሽከርከርቲ ዝሕግዝ መረጼናት ኣድማዕነቱ ተራእዩ ኣብ ካልእ ቀንዲ መስመራት ንምትግባሩ መደብ ከም ዘሎ እቲ ዝረኸብናዮ ሓበሬታ ኣፍሊጡ። ኣብ ዞባ ዓንሰባ ምህርቲ ማንጉስ ክብ ንምባል ኣብ ሓረስቶት ዝተኻየደ ጎስጓሳት ኣተባባዒ ውጽኢት ከም እተረኽቦ ኣብ ጨንፈር ሚኒስትሪ ሕርሻ ክኢላ ልምዓት ኣሕምልትን ፍረታትን ኣቶ ከሰተ ጎይቶም ሓቢሩ። ኣብቲ ዞባ ዝርከብ 652 ሄክታር ጀራዲን እቲ ዝዓበየ ክፋሉ ብኣግራብ ማንጉስ ዝተሸፈነን ካብ ንኡስ ዞባ ዒላ በርዒድ ክሳብ ንኡስ ዞባ ሃበሮ ከም ዝዝርግሓን ዝጠቐሰ ኣቶ ከሰተ፣ ከም ውጽኢት ናይቲ ኣፍልጦ ሓረስቶት ንምዕባይ ዝተዋህበ ኣስተምህሮታት ናይ ሎሚ ዓመት ምህርቲ ምስ ናይ ዝሓለፈ ዓመት ክነጻጸር እንከሎ ብ13 ሚእታዊት ዕቤት ከም ዘመዝገበ ኣፍሊጡ። ኣግራብ ማንጉስ ኪኖቲ ዝህቦ ምህርትን ቁጠባዊ ረብሓን ኣብ ምክልኻል ፍግረ መሬትን ግርማ ከባቢን ዓቢ ኣስተዋጽኦ ከም ዘለዎ ዝሓበረ ኣቶ ከሰተ፣ ንዝበለጸ ውጽኢት ሓረስቶት ኣብ ምትካሉ ግቡእ ርሕቀት ክሕልዉ ከምኡውን ትሕተ ባይታዊ ማይ ዘህብትም ንጥፈታት ከሰላስሉ ተላብዩ። ጨንፈር ሃብቲ ባሕሪ ዞባ ጋሽ ባርካ ኣብ ዲጋታት ፋንኮ ራዊን ፋንኮ ጽምኡን ዝካየድ ዘሎ ምርባሕ ዓሳታት ጽቡቕ ውጽኢት ከም እተረኽቦ ገሊጹ። ሓላፊ ናይቲ ጨንፈር ኣቶ መኮነን ግርማይ ምስ ነበርቲ ምምሕዳር ከባቢ ፌስኮ ንኡስ ዞባ ሃይኮት ኣብ ዝገበሮ ርክብ፣ ኣብ ከባቢኦም ጽቡቕ ገስጋስ ዘርኢ ዘሎ ምርባሕ ዓሳታት ኣብ ጥዑም ማይ ዕላምኡ ምእንቲ ክወቅዕ ኣብ መኣዶም ዓሳ ከዘውትሩን ገፊፎም ከም ምንጪ ቁጠባ እቶት ክጥቀሙሉን ጸዊዑ። እቲ መደብ ብኣድማዕነት ንምትግባር ኣብ ምምሕዳር ከባቢ ፌስኮ ኣብ ምግፋፍ ዓሳታት ዝነጥፉ ጉጅለታት ደቂ ተባዕትዮ፣ ከምኡውን ኣብ ምምስራሕን መሸጣ ዓሳ ዝዋስኣ ጉጅለታት ደቂ ኣንስትዮ ብምቋም ናይ ስልጠናን መሳርሒታት ደገፍ ንምግባር መደብ ከም ዘሎ ኣብሪሁ። ነበርቲ ብወገኖም ዲጋ ፋንኮ ጽሙእ ኣብ ማሕበረ ቁጠባዊ መነባብሮን ምርግጋእ ኣከባቢን ልዑል ኣስተዋጽኦ ከም ዘለዎ ብቐረባ ዝዕዘብዎ ዘሎ ምዃኑ ብምጥቃስ፣ ካብኡ ካብ ዝራባሕ ዘሎ ዓሳታት ተጠቀምቲ ንክኾኑ ዝካየድ ዘሎ ጎስጓሳትን ናይ ስልጠና መደባትን ንምዕዋት ዘለዎም ቅሩብነት ኣረጋጊጾም። ኣብ ዞባ ጋሽ ባርካ ኣብ ዲጋታት ከርከበት፣ ገርሰት፣ ባደሚት፣ ፋንኮራዊ፣ ፋንኮ ጽሙእ፣ ዓሊ ግድር፣ መገል፣ ጸሊም ቀላይን ዓዲ ማለልን ዝፋረዩ ዘለዉ ሽዱሽተ ዓይነታት ዓሳ ጽቡቕ ውጽኢት ከም እተረኽቦም፣ ይኹን እምበር ዛጊት ኣብ ተጠቃምነት ከም ዘይበጽሑ ካብ ጨንፈር ሃብቲ ባሕሪ ዝተረኽበ ሓበሬታ የመልክት። ዝስዕብ ዜና ወጻኢ ሃገራት እዩ። ኣባል ኪዳን ሃገራት ሰሜን ኣትላንቲክ ማለት ኔቶ ንምክልኻል ክኸፍልኦ ዝግብአን መጠን ገንዘብ ኣብ እዋኑ ክኸፍላ ኣሜሪካ ደጊማ ጸዊዓ። ፕሬዚደንት ዶናልድ ትራምፕ እተን ሃገራት ነቲ ኣብ 2014 ዝተበጽሐ 2 ሚእታዊት ካብ ጃምላ ሃገራዊ እቶተን ንምክልኻል ክኸፍላ ዘገድድ ስምምዕ ከም ዘየኽበርኦ ብምውቃስ፣ ሃገሩ ንበይና እትስከሞ ሓላፍነት ከም ዘይህሉ ኣተሓሳሲቡ። ሓያሎ ሃገራት ኣባል ሃገራት ንገንዘባዊ ጥራይ ዘይኮነ ወተሃደራዊ ኣበርክቶን እውን ትሑት ከም ዘሎ ዝገለጸ ፕሬዚደንት ትራምፕ ኩለ መዳያዊ ተረአን ክጻወታ ጸዊዑ። ዝመጽእ ሰሙን ኣብ ከተማ ብራስለስ ክካየድ ተወጢኑ ኣብ ዘሎ ዋዕላ ኔቶ እዚ ጉዳይ እዚ ከም ቀዳማይ ኣጀንዳ ክለዓል ከም ዝኽእል ተኣሚቱ ኣሎ። ብ3 ሓምለ ኣብ ከባቢ ደሴት ስላዌሲ ናይ ኢንዶኔዥያ ብዘጋጠመ ሓደጋ ምጥሓል ጀልባ ብውሕዱ 29 ሰባት ከም ዝሞቱ ማዕከናት ዜና ንመግለጺ ሰብ መዚ ናይቲ ሃገር ብምጥቃስ ኣቃሊሐን። በቲ ሓደጋ ልዕሊ 40 ሰባት ደሃዮም ጠፊኡ ስለ ዘሎ ቁጽሪ ሞታት ክውስኽ ከም ዝኽእል ብኣግኡ ተገሚቱ ኣሎ። ሰራሕተኛታት ምድሓን ህይወት ኢንዶኔዥያ ብዘካየድዎ ጻዕሪ ዛጊት 69 ሰባት ብህይወት ከም ዝደሓኑ ተፈሊጡ። እታ ጃልባ ልዕሊ ዓቕማ ብምጽዓና ነቲ ሓደጋ ከም እተቓልዐት እዩ ዝቃላሕ ዘሎ። ብብዝሒ ማያዊ ምንቅስቓሳት ኣብ ዝካየደላ ኢንዶኔዥያ ብዘጋጥም ሓደጋታት ምጥሓል ጀላቡ ህይወት ብዙሓት ሰባት ከም ዝጠፍእ ዘመልከቱ ጸብጻባት ዝሓለፈ ወርሒ ጥራይ ብውሕዱ 200 ሰባት ከም ዝሞቱ የረድኡ። ኣሜሪካ ካብ ኒውክለሳዊ ስምምዕ ኢራን ድሕሪ ምውጻእ ኣብ መንጎ ክልቲአን ሃገራት ዝተፈጥረ ምፍሕፋሕ እናገደደ ይመጽእ ከም ዘሎ ተገሊጹ። እዚ ዝተሓበረ መንግስቲ ኣሜሪካ ንሰደድ ነዳዲ ኢራን ናብ ደረጃ ዜሮ ከውርዶ ከም ዝኽእል ኣብ ሳልስቲ እዚ ድሕሪ ምጥንቃቑ እዩ። ነቲ መግለጺ ዝኾነነ ፕሬዚደንት ኢራን ሓሰን ሩሓኒ ሃገሩ ብሰንኪ እገዳታት ኣሜሪካ ክመጽእ ንዝኽእል ሳዕቤናት ንምውጋድ ትሰርሕ ከም ዘላ ብ2ን 3ን ሓምለ ኣብ ስዊዘርላንድ ኣብ ዘካየዶ ምብጻሕ ሓቢሩ። ኣብ ዝሓለፈ ወርሒ ግንቦት ካብቲ ኣብ 2015 ዝተበጽሐ ስምምዕ ኢራን ዝወጸት ኣሜሪካ ኣብ ልዕሊ እታ ሃገር ከቢድ ቁጠባዊ ስምብራት ዝገድፍ እገዳ ከተጽንዕ ክትሕብር ጸኒሓ ኣላ። ኣሜሪካ ድሮ ንመሻርኽታ ካብ ኢራን ነዳዲ ከይሽምታ ትጉስጉስ ከም ዘላ፣ በዚ ድማ መጠን ሰደድ ነዳዲ ኢራን ብኣሉታ ክጽሎ ከም ዝኽእል ሓያሎ ተንተንቲ ይእምቱ። ይኹን እምበር ዕለታዊ 2 ሚልዮን በርሚል ነዳዲ እተፍሪ ኢራን ክስዕብ ንዝኽእል ክሳራታት ንምግታእ ምስ ሓያሎ ሃገራት ዲፕሎማስያውን ቁጠባውን ዝምድናታት ንምድንፋዕ ትሰርሕ ከም ዘላ ጸብጻባት ይጠቕሱ። ኣባል ውድብ ኣፍረይትን ለኣኽትን ነዳዲ ማለት ኦፔክ ዝኾነት ኢራን ኣብቲ ውድብ ብመጠን ፍርያት ኣብ ሳልሳይ ደረጃ ትስራዕ። እዚ ከምዚ ኢሉ እንከሎ ኣብ መንጎ ቻይናን ኣሜሪካን ተፈጢሩ ዘሎ ንግዳዊ ምትፍናን ብናይ ግብርን መልሰ ግብርን ስጉምታት እናዓረገ ይመጽእ ከም ዘሎ ምስ ጉዳይ ቅርበት ዘለዎም ተንተንቲ ሓቢሮም። እዚ ዝተገልጸ መንግስቲ ኣሜሪካ ንትካል መፍረ ቴክኖሎጂ መራኸቢታት ቻይና ሞባይል ብጸጥታዊ ስግኣት ብምኽሳስ ካብ ዕዳጋታት ቴሌኮሙኒኬሽን ኣሜሪካ ከም ዝኣገዶ ብ3 ሓምለ ድሕሪ ምቅልሑ እዩ። ብመሰረት ጸብጻባት ማዕከናት ዜና መንግስቲ ኣሜሪካ ነቲ ስጉምቲ ዝወሰደ መንግስታዊ ትካል ቻይና ሞባይል ኮሙኒኬሽን ኮርፖሬሽን ኣብ ዝሓለፈ ወርሒ ታሕሳስ ኣትሒዙ ልዕሊ 70 ሚእታዊት ካብ ትካል ቻይና ሞባይል ከም ዝወነነ ድሕሪ ምርግጋጹ ምዃኑ ይግለጽ ኣሎ። ቻይናዊ ትካል መፍረ ቴክኖሎጂ መራኸቢታት ቻይና ሞባይል ኣብ ዓለም ካብ ዝዓበዩ ናይ ቴሌኮሙኒኬሽን ትካላት ክኸውን እንከሎ ብጠቕላላ 899 ሚልዮን ዓማዊል ከም ዘለዎ ጸብጻባት ይሕብሩ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ ጋዜጣዊ መግለጺ ግና ኣሜሪካ ካብ ናይ ዝሑል ኲናት ኣተሓሳስባ ክትወጽእ ሃገሩ ብተደጋጋሚ ክትጸውዕ ምጽናሕ ብምጥቃስ ኣሜሪካ ኣብ ልዕሊ ትካላትን ኩባንያታትን ቻይና ዘየድሊ ጸቕጢ ካብ ምፍጣር ክትቁጠብ ጸዊዑ። እዚ ብመንግስቲ ኣሜሪካ ዝተወስደ ስጉምቲ ምምሕዳር ፕሬዚደንት ትራምፕ ኣብ ዝመጽእ 6 ሓምለ ልዕሊ 36 ቢልዮን ዶላር ዝግመት ካብ ቻይና ኣብ ዝግበር እታው ወሰኽ ቀረጽ ከጽንዕ ምዃኑ፣ ቻይና እውን ተመሳሳሊ መልሰ ግብሪ ክትወስድ ምዃና ኣብ እተጠንቀቐሉ ዘላ እዋን እዩ። ኣብ ሰፊሕ ክፋል ቻይና ተኸሲቱ ዘሎ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ጋሻ ውሕጅን ምህማም መሬትን ከቢድ ተባሂሉ ዝተገልጸ ንዋታዊ፣ ትሕተ ቅርጻውን ኣከባብያውን ዕንወት የውርድ ከም ዘሎ ተቓሊሑ። በቲ ባህርያዊ ሓደጋ ብዝፈጠሮ ስግኣት ኣብ ዓሚቕ ከባቢታት ምብራቓዊ ዞባ ሻንዚ ዝነብሩ ልዕሊ 10,000 ሰባት ናብ ውሑስ ከባቢ ከም ዝግዕዙ ከም እተገብረ ሰብ መዚ ሲቪላዊ ድሕነት ገሊጾም። ብዛዕባ እቲ ብርቱዕ ዝናብ ኣገልግሎት ምድሪ መጓዓዝያ ብምቁራጹ ሓያሎ ዜጋታት ተኸርዲኖም ከም ዘለዉ ተሓቢሩ። ብዘይካዚ ካልኣይ ዝነውሐ ፈለግ ቻይና ዝኾነ የሎው ፌቨር ኣብዚ ወርሒ ሓምለን ዝመጽእ ወርሒ ነሓሰን ብዝወቅዕ ዝናብ መሊኡ ከይፈስስ ስግኣት ስለ ዘሎ ኣብ ወሰናስኑ ዝነብሩ ሕብረተሰባት ጥንቃቐ ክገብሩ ጻውዒት ቀሪቡ ኣሎ። ኣብ ተመሳሳሊ ፍጻመ ብ3 ሓምለ ኣብ ምብራቓዊ ሸነኽ ፓኪስታን ዝወቕዐ ብርቱዕ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ኣብ ውሽጢ 38 ዓመታት ካብ ዘጋጠሙ ተመሳሰልቲ ሓደጋታት ዝበርትዐ ምዃኑ ዝተገልጸ ዕልቕልቕ ብውሕዱ ሽዱሽተ ሰባት ከም ዝሞቱን ዓሰርታት ደሃዮም ጠፊኡ ከም ዘሎን ተገሊጹ። በቲ ባህርያዊ ሓደጋ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ዕንወት ከም ዝሰዓበ ዝጠቐሱ ጸብጻባት ከተማ ላሆር ሕልፊ ካልኦት ከባቢታት ተሃስያ ከም ዘላ ኣረዲኦም። እዚ ከምዚ ኢሉ እንከሎ ኣብቲ ከባቢ ዝወቅዕ ዘሎ ዝናብ ንዝመጽእ 48 ሰዓታት ክቕጽል ከም ዝኽእል ዝግለጽ ስለ ዘሎ ኩለ መዳያዊ ክሳራታት ክውስኽ ከም ዝኽእል ተኣሚቱ። ኣሜሪካን ሩስያን ኣብ ቀረባ መጻኢ ኣብ መንጎ መራሕተን ቀጥታዊ ርክብ ክካየድ ኣብ ዝሓለፈ ወርሒ ሰነ ድሕሪ ምርድአን ብኣባላት ባይቶ ዝቖመ ልኡኽ መንግስቲ ኣሜሪካ ብ3 ሓምለ ከተማ ሞስኮ ኣትዩ። እቲ ልኡኽ ድሮ ምስ ሚኒስተር ጉዳያት ወጻኢ ሰርጌይ ላቭሮቭን ካልኦት ላዕለዎት ሰብ መዚ ሩስያን ርክብ ከም ዘካየደ ተሓቢሩ። ሚኒስተር ላቭሮቭ ነቲ ምብጻሕ ኣብ መንጎ ሓገግቲ ኣካላት ክልቲአን ሃገራት ምሕዝነታዊ ዝምድና ንምፍጣር ባብ ከርሑ ዘለዎ ተስፋ ገሊጹ። ንልኡኽ ኣሜሪካ ዝመርሐ ብወገኑ ምምዕባል ዝምድናታት ንክልቲአን ሃገራት ኣርባሒ ምዃኑ ብምጥቃስ ባይቶ ኣሜሪካ ነቲ ዝካየድ ዘሎ ጻዕሪ ዘለዎ ደገፍ ኣነጺሩ። ኣማኻሪ ሃገራዊ ጸጥታ ኣሜሪካ ጆን ቦልተን ዝሓለፈ 27 ሰነ ኣብ ከተማ ሞስኮ ምብጻሕ ብምፍጻም ምስ ፕሬዚደንት ፑቲን ከም እተራኸበ ይዝከር። በዚ ድማ ርክብ ፕሬዚደንት ትራምፕን ፕሬዚደንት ፑቲንን ኣብቲ ንክልቲአን ሃገራት ኣተፋኒኑ ዘሎ ክሲ ምትእትታው ኣብ ፕሬዚደንታዊ ምርጫ ኣሜሪካ፣ ጉዳይ ምብራቓዊ ዩክሬን፣ ግጭት ሶርያ፣ ወተሃደራዊ ምትፍናን ኔቶ፣ ዋጋ ነዳዲ ኣብ ዓለማዊ ዕዳጋን ካልእን ዛዕባታትን ዘተኮረ ከም ዝኸውን ብኣግኡ ግምታት ይወሃብ ኣሎ። ርክብ ክልቲኦም መራሕቲ ድሕሪ እቲ ኣብ ዝመጽእ ወርሒ ሰሙን ኣብ ከተማ ብራስለስ በልጁም ዝቃናዕ ዋዕላ መራሕቲ ሃገራት ኔቶ ኣብ ከተማ ሄልሲንኪ ናይ ፊንላንድ ክካየድ ትጽቢት ይግበር። ዜና ኣብዚ ይፍጸም። ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ሻምፒዮን ኩዕሶ መርበብ ዞባ ማእከል ዝሓለፈ ሰሙን እውን ቀጺሉ ነይሩ። ሓሬናን ማይተመናይን ድማ ዓወት ኣመዝጊበን። ዝሓለፈ ዓመት ኣብ ዝተኻየደ ናይ ሻምፒዮና ውድድር ዓንበርበብ ሳልሰይቲ፣ ሓሬና ድማ ራብዐይቲ ብምውፀን፣ እዚ ግጥም እዚ ተመጣጣኒ ኮይኑ ክቐርብ ግምት ነይሩ። ኣብ ቀዳማይ ሴት ሓሬና ኣብ ልዕሊ ዓንበርበብ 25 ብ22 ክትዕወት ክኢላ ነይራ። ኣብ ካልኣይ ሴት ግና ዓንበርበብ እያ 25 ብ22 ክትዕወት ክኢላ። እንተኾነ ሓሬና ኣብ ሳልሳይን ራብዓይን 25 ብ22 ከምኡውን 25 ብ14 ብድምር ከኣ 3 ብ1 ተዓዊታ። ኣብዛ ጸወታ ተጻወቲ ጋንታ ሓሬና ኣምባሳደር ጎይትኦም ከምኡውን ቢንያም ያሲን ኣብ ዓወት ጋንትኦም መሪሕ ተራ ተጻዊቶም እዮም። ስዒበን ናብ ሜዳ ዝኣተዋ ኸኣ ኢራብን ማይተመናይን እየን። ኣብ ቀዳሞት ክልተ ጸወታታት ኢራብ ንጸወታ ዓብሊላቶ እያ። ድሒራ ማይተመናይ መሳርዓ ብምጽጋን ከኣ ኣብ ልዕሊ ኢራብ ጸቕጢ ብምፍጣር ጸወታ ናብ ሓምሻይ ሴት ከም ዘምርሕ ገበረት። ጸወታ ኸኣ ብዓወት ማይተመናይ 25 ብ23፣ 25 ብ20፣ 20 ብ25፣ 17 ብ25፣ 17 ብ15 ዝኾነ ውጽኢት ብድምር 3 ብ2 ተዛዚሙ። ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።